سلام سلام كبرات تخاتلتيني أدينا channel كمية أرلهم أبزلهم وسلام انتعنا نكون لكم داتم ونخو لو مقام بالعسر تخلت كفال ناي دوتش شلا ويكان ناي دوتش lernen ناي أينس حزلكم مزي أرلهم سناي مكتال كون لكم داتم ونخو نام ناي لو معلتي مدبي قبلكم أقدم أبيله بزحلة جزء وحدات هاوس أوف قامني بكم نيرة بيو مالتيو بزحات ون أب كومنت صيفكم وتملستات ملسون لكم طعم دس بزح ملستات صبوا يملس نيرو مالتي ناش جيجاتات نيرن سم زي قدس طعمي صبوا زغنا ملستات تجملس جن يروح على الشام مالتي سلزي أقدم ما بيلنا نعن نتن حتتات جيك الرمن وقاك نريم بحبار بينا مالتي تنا استيب بزعب ارتيكل نيغاسيون نيرو ناي نيغاسيون بزعب إنا نزارب نيرنا في تجزيت مالتي تن أبنت كا زين سبع نيرن تا أبنت جبرنا إيش كان مش يا كنت مش يا غريتها إيش كان مش لا يا كنت مش أبا إيش كان أوش نشت مالتي مناتو يا كنت مش الصوم تفوتوني إيكم أنا قلنا أي فوتكم مني نعكم يزولهم زلهم مالتي لذي إيش كان أبا أوش نشت يبلع لهم مالتي das Mädchen kennt Paul. Das Mädchen kennt Paul, aber Paul wurde ስለዝኾነ ja ንብሎ kennt es nicht, das Mädchen es nicht ንገብሮ ማለት እዩ Herr David kennt Frau Filmon. Herr David እንታይ እዩ ሰብኣይ እዩ kennt Frau Filmon, aber Frau Filmon kennt Herr David nicht. ስለዚ aber Frau Filmon ክነምፅእ ኢና ዚ ገብራና ሰበይት ስለዝኾነት sie kennt aber sie kennt ihn nicht. Sie kennt ihn nicht. تخون مالتي. Frau Berg kennt dich. Frau Berg نحات فتك. Aber du kennst sie nicht. مناتو قال سلازو aber du kennst sie nicht. ملس مالتي. لذي تنملستات نايزة حدا فكزي زي نيرن كم جاي قرنا زملسنا يمتعم تصبو ثم ناش جيجاتات زلوانا خاني جيجانات عريمنا نبي هجي كنفنتن قباء مالتي سلازي ناي لو معالتي أرستيك ملس ناي لو معالتي خاء بزعبا ناي possessive article نعم زارو كان possessive pronomen possessive تاي مالتي مجمر دا possessive مالت ناي واننت كندس إلنا توصل نقلب تكرنيا مالتي هجي possessive pronomen واننت بقى نسخاتو من نقرأ إيش جنان ماين زاخر نقرأتي ناتي مالتي ماين فارات ماين أوتو ماين فراو زباش بيل مالتي كم زيتات زولو ناي واننت كالات زبالو أب ناي دوش قوان تاي نبلوم possessive pronomen نبلوم مالتي أب نوموناتيف نتايم زبالو هجي أب نفسه كف personal pronomen نتاعت possessive pronomen وصلو و possessive article وصلو كنرئي إنا مالتي هجي أب ناي إيش انتدا متينا هجي أب masculine مالتي masculine أب إيش حجت masculine زولو هنتايو هذا تي واننتايسي masculine مسزقو نابنت فاتر حجي ناتي أبو كلتا أخوينا فاتر انتايو masculine ويتبعتاياوي سلازي نوعي masculine دبلو زولو إتي ناي إيش دو غلغل زيكونا masculine إتي زولنن زولو نجر وسو masculine مسزقون مالتي انتاي يبن جنامنت ماين فاتر يبل مالتي سلازي فاتر انتاي يخونالو masculine feminine ماين موتر حتى يخونالا feminine يسو يجد feminine masculine لان فولي زلنا نمبر توم pronomen كم زولو زيوم إيش دو دابلنا نقين زلنا ينا مالتي سلازي أب masculine مسزقون تزونو زولو نجر masculine مسزقون انتدا أنا خوينة إيش انتدا زغلالو ويك أنا ناتي وانا تدا خوين انتا يبل ماين يبل مالتي كم عملت ماين فاتر يبل مالتي masculine مسزقون أبدو دما أبدو انتدا قبل خوينة ناتكا أبو قبل كم أبنت مالتي داين فاتر يبل مالتي زوج أب نومناتيف يناملنا أب نومناتيف نتي داين فاتر سي كم نومناتيف غير انتدا تقول صلو خوينة يعني جنامنت داين فاتر ist Lehrer تدعيليو داين فاتر جي كم نومناتيف غير يقول صلو سو أي مالتي سلازي داين نقبرو مناتو فاتر إليه انتاي سلازو قنا masculine وكا تبعتاياوي سلازو قنا مالتي أب يا خاني
ኣብ እያ ድማ እንታይ ኣለና ኣብ እያ ተዳኢልና ከዓኒ ዛይን ንብሎ ማለት እዩ ዛይን ፋተር zum Beispiel ኣብዚ ጓል ተዳኣ ኮይና ኢር ፋተር ንብል ማለት እዩ ኣብዚኣ ከዓኒ ክነስተውዕለላ ዘለና ኣብ ናይ ኤስ ኣብ ኤስ እውን das Mädchen das Baby zum Beispiel ማለት ኤስ ዝነበረ ዛይን ኢና ንገብሮ ዛይን zum Beispiel das Baby ዝነበረ እንታይ ነው ናይ das Baby ሕጂ ኣቦ ነጠቆልዓ ንብል sein Vater ንብል ማለት እዩ wir ንሕና wir ሕጂ unser Vater unser Vater unser ደይኮነ unser ከም ዘላታ unser Vater ናትና ኣቦ ንብል ከም ኣብነት ማለት እዩ ኤር ናይ ኤር ዝነበረ ከዓኒ ኤር እንታይ ማለት ኤር ዝለወሉ ነብሰ ያውፅእ ቪር ኩላትና መሽልና ናተይ ያውፅእ ክልተ ሰለስተ ይሕዋት ኣለዉ ንበል ንዖም ተዳ ዛረቦም ኣለዉ ኮይኑ ከዓኒ ኦየር ፋተር ሎም ኦየር ፋተር ናትኩም ኣቦ ብሎም ኣለኹ ማለት እዩ ከም ኣብነት እዚ ድማኒ እንተዳ ሰለስተ ኣርባዕተ ሰባት ምሳና ዘየለዉ ኮይኖም ብዛዕባ ኣቦኦም ምስ ካልእ ሰብ እንተዳ ዛረብ ኣለዉ ኮይነ ናቶም ኣቦ ክብል ተዳ ኮይኑ ኤር ፋተር ኢለ እቕፅል ማለት እዩ ዝኸውን ዘሎ እዚ ድማ ናይ ኣኽብሮት ነቲ ምሳይ ዝዛረቦ ዘለኹ ሰብ ናይ ኣኽብሮት ዝዛረቦ እንተዳ ኣለኹ ኮይነ ኤር ፋተር ist Lehrer zum Beispiel ይብል ማለት ኤር ፋተር ይብል ማለት እዩ ስለዚ እዚ ኣብ ናይ ማስኩሊን እዩ ኣብ ናይ ተባዕታያዊ ፊሜኒን ከም ሙተር ንኣብነት ማለት እዩ ኣብ ፊሜኒን እንታይ ክኸውን ከም ዘለዎ ኮይኖም ኩሎም እንታይ ጥራሕ ንውስኸሉ ኤ ንውስኸሉ ማለት እዩ ሓንቲ ኣላትና ኣብዚ ንፍሊት ነገር ክርያ ኢና ንኣብነት ናይ ich እናተይ ዋነት ማይነ ሞተር ናትካ ዳይነ ሞተር ናቱ ዛይነ ሞተር ናታ ኢረ ሞተር ናይ ሓንቲ ሜድሽን ወይ ዳስ ቤቢ ዛይነ ሞተር ናይ ኡንዘረ ናትና ኣደ ኡንዘረ ሞተር ያ ኣብዝን ኣብ ናይ እዩ እንተዳ መፂና ጅብዚ ኣገዳሲ ስለ ዝኾነት ከነስተውዕለላ ስለ ዘለና ክርያ ኢና ማለት እዩ ኣብዚ ሕጂ ንሪያ ዘለና ኣብዚ ኣብ ማስኩሊን እንታይ ትኸውን ኢልና ነርና ናትኩም ክንብሎም ሰለስተ ሰባት ኣለዉ ኣብነት ኣሕዋት ናትኩም ክንብሎም ኦየር ፋተር ንብሎም ነርና ኣብዚ ግን እንታይ ይኸውን ኣብ ሞተር ኦይረ ሞተር እቲያ ኤን እቲያ ኤርን እንታይ ኮን ኣለዋ ቦታ ጋማ ጠላ ኣለዋ ማለት እዩ ስለዚ እዚኣ ክነስተውዕለላ ኣለና ማለት እዩ ኦይረ ሞተር ንኣብነት ናትኩም ኣደ ንብል ኣለና ማለት እዩ ስለዚ እዚኣ ጥራሕ ትፍለ እምበር ካልእ ብሙሉአን ከም ዘለዎን ኮይነን ኤ ጥራሕና ንውስኽ ኢረ ሞተር ንብል ከም ኣብነት ማለት እዩ ናይ ሕጂ ኣብ ክልቲኡ ኣብዚ እንታይ ይብለና ኣሎ ኣብ ፊሜኒን ኡን ፕሉራል ኣብ ፕሉራል ከዓኒ ልክዕ ከምኡ ማለት እዩ ወላ ሓንቲ ዝፍለ ነገር የለን ኣብ ኣኩዛቲቭ ፕሉራልን ኣብ ፊሜኒን ሓደ እዩ ምክንያቱ ዲ ዝወስድ ወላ ሓንቲ ፀገም የብሉን ማለት እዩ ስለዚ እዚ ክልቲኡ ዝነገረልና ዘሎ ማለት እዩ ወላ ፕሉራል እዚ ሕጂ ናይ ፊሜኒን ክኸውን ኣሎ ማለት እዩ ረዲኹምኒ ሕጂ ናብ እንታይ ክኸይድ ሕጂ ኸ ናብ ኖይትራል ከም ዳስ ሜድሽን ዳስ ቤቢ ገለገለ ተዳ ብድሕሪስ ከም ተዳ ኮይኑ ከም ኣብነት ቤቢ ዳስ ቤቢ ወስድ ዳስ ቤቢ እዚ ኖይትራል ሕጂ ናተይ ቆልዓ ክብል ተዳ ኮይኑ እንታይ ይብል ማይን ቤቢ ናትካ ዳይን ቤቢ ናቱ ዛይን ቤቢ ኣብዚ ማለት እዩ ዛይን ቤቢ ክኸውን ኣሎ እዚ ማለት እዩ ዛይን ቤቢ ናይዚ ናትኪ ኢር ቤቢ ናይ ናታ ዳስ ሜድሽን ተዳ ኮይና ዛይን ቤቢ ንኣብነት ናይታ ሜድሽን መኪና ንበል ዛይን ኣውቶ ንብላኻ ማለት እዩ ቪር unser ቤቢ ናይ ሰበይትኻ ንኣብነት ቪር ናይ ቪር ተዳ ኮይኑ unser ቤቢ ትብል ማለት እዩ ናትኩም ቤቢ ክትብልካ ኦየር ጅብዚ ክልክዕ ከምዛ ናይ ማስኩሊን ኦየር ቤቢ ኩለን ድረይ ናይ ኖይትራል ክልክዕ ከም ናይ ማስኩሊን ይወስዳ ኣለዋ ማለት እዩ ስለዚ እዚአን ሓደ ስለ ዝኾና ብዙሕ ምድጋም ኣየድልየናን እዩ ማለት እዩ ናይ ኣኩዛቲቭ እዚ ናይ ኖሚናቲቭ ይኽዛረብ ፀኒ እዚን ከም ዘለዎን ናይ ኣኩዛቲቭ እንተዳ ክገብረ እንደልየኸ ከም ኣብነት ክንዛረብ ኢና ርኢና ኣኩዛቲቭ ከ ማስኩሊን ምስ ዝኾነት ብድሕሪት ዝመፅእ እንታይ ክቕየር ይግባእ ክንርኢና
ንኣብነት ኣብ ናተይ ክልተ ደኣ ኮይነ ኣብ ማስኩሊን ማይነን ይብል ማለት እዩ ማይነን ኣብ ከም ዘለን ነዚአን ኣብዚአን ዘለዋ ብምለን ከም ዘለዎ ንምንቅዳሕየን እናተዳ ማስኩሊን ኮይኑ ማይነን ዳይነን ዛይነን ኢረን ዛይነን እንዘረን ኦይረን ኣብዚኣ ከዓ ልክዕ ከምዚኣ ትውስኸላ ስለ ዘለካ እቲኣ ኢ ብቅድሚት ኣምፅእ ኤን ውስኸላ ኦይረን ትኸውን ኢረን ኤረን ትኸውን ማለት እዩ ስለዚ ኣብዚኣ ልክዕ ከምቲ ዴር ዝነበረ ኣብ ኖሚናቲቭ ኣብ ኣኩዛቲቭ ዴን ዝቕየር ኣብ ናይ ማስኩሊን ኣብዚኣ ከዓ ነተን ኣብዚ ዝነበራ ብምልእን ኢኤን ጥራይ ንውስኸለን ማለት እዩ ረዲኹምኒ ማይነን ንብል ማለት እዩ ሕጂ እዚ ኣብ ማስኩሊን ወይ ከዓ ብድሕሪት ዘሎ እንተ ደኣኒ ማስኩሊን ኮይኑ ማለት እዩ ኣብነት ክንርኢ ኢና ኣብነት ኣለና ኣብ ታሕቲ ክንቅፅል ኢና ማለት እዩ ፊሜኒን እንተ ደኣ ፊሜኒን መፅኸ ኣብ ናይ ፊሜኒን ወይ ከዓ ኣብ ናይ ፕሉራል ኣብ ናይ ኣኮዛቲቭ እውን ሓደ እዮም ስለዚ ኣብኡ እንተ ደኣ መፅኻ ከም ዘለዎ መፅእ ማለት እዩ ምክንያቱ ኣብ ዳቲቭን የቕሬታ ኣብ ኖሚናቲቭ ኣብ ኣኩዛቲቭ ዲ ዝነበረ ዲ እዩ ዝኸውን ኣይነ ዝነበረ ኣይነ እዩ ዝኸውን ኢልና ነርና ስለዚ ኣብዚ ከዓኒ ማይነ ዝነበረ ማይነ ዳይነ ዝነበረ ዳይነ ዛይነ ከም ዘለዎ እዩ ዝኸውን ማለት እዩ ስለዚ ሓደ እን ክልቲአን ፀገም የብሉ እቲ ዝፈላለዩ ኣብ ማስኩሊን ጥራይ እዮም ማለት እዩ ኖይትራል ከዓ ልክዕ ከም ዝነበረቶ ኖይትራል ልክዕ ከም ዝነበሮ ልክዕ ከም ናይ ኣኩዛቲቭ እዩ ከም ናይ ኖሚናቲቭ እዩ ኣብ ኣኩዛቲቭ እውን ማለት እዩ ምክንያቱ ኣብ ናይ ኖሚናቲቭ ዳስ ዝነበረ ኣብ ናይ ኣኩዛቲቭ እውን ከም ዘለዎ ዳስ እዩ ዝቕየር ኣብ ናይ ኡንቤሽቲምቲ ኣርቲክል ድማ ኣብ ኖሚናቲቭ ኣይን ዝነበረ ኣብ ኣኩዛቲቭ እውን ኣይን ስለ ዝኸውን ልክዕ እሱ እዚ ናይ ፖሰሲቭ ፕሮኖመን እውን ማይን ዝነበረ ከም ዘለዎ ማይን ይኸውን ብምልኦም ከም ናይ ኖሚናቲቭ ይኾኑ ማለት እዩ ስለዚ ኣብ ዘገድሰና ናይ ኣኮዛቲቭ ማለት እዩ ኣብ ናይ ማስኩሊን ጥራሕናት ምቅያር ክነስተውዕለሉ ዘለና ማለት እዩ እንጂ ቁርብ ክርዳእና ስለ ዘለዎ ገለገለ ኣብነት ክንርኢ ኢና ማለት እዩ ሕጂ ኣብ ናይ ፖሰሲቭ ኣርቲክል ባይሽፒለ ክንርኢና ኣብዚ እንታይ ትላለካ ቀዳሚይቲ ich habe ein Fahrrad ich habe ein Fahrrad እንታይ ማለት እዩ ንዓይ ሓንቲ ብሽክለታ ኣላትኒ ይብል ኣለኹ ማለት እዩ ሕጂ ኣብ ናይ ኖሚናቲቭ ተዳጊረ ገልፅ ኣለኹ ኮይኑ ኖሚናቲቭ das ist mein Fahrrad ይብል ማለት እዩ das Fahrrad ስለዚ mein Fahrrad das ist mein Fahrrad ንብላ ማለት እዩ እንታይ ማለት እዚኣ ናተይ ብሽክለታ እያ ብሽክለት እያ ናይ ፅሕፈት ፌለር ኣሎ ግን እዚኣ ናተይ ብሽክለታ እያ ንብል ኣለና ማለት እዩ ካልአይቲ ዱ ሃስት ኣይነ እዋ ንዓኻ ሓንቲ ሰዓት ኣላትካ ዳስ ኢስት ዳይነ እዋ ዳስ ኢስት ዳይነ ምክንያቱ ዲ እዋ ስለ ዝኾነት ዳይነ እዋ ንገብራ እዚኣ ናትካ ሰዓት እያ ሕጂ ዳስ ንብሎ ዘለና ከም ኣርቲክል ኣይንረኣይ ከምዚ ዳምልክትና ንነግረለን ዳስ ኢስት ዳይነ እዋ ዳስ ኢስት ዳይነ ፋራት ንብሎ ዘለና እምበር ከም ኣርቲክል ናት ይኮን እዋ ዲ ኣርቲክል ወስድ ስለዚ ዳይነ እዋ ንገብሮ ኣለና ማለት እዩ ፔተር ሃት ኣይነን ኮምፒውተር ፔተር ሃት ኣይነን ኮምፒውተር እዚኦም ሕጂ እንታይ እዮም እዞም ኣብዚ ቀይሕ ኮይኖም ዘለዉ እዚኦም ኣኩዛቲቭ ኣብዛት ዘለዉ ማለት እዩ ሕጂ ሽዑ ብናይ ፖሰሲቭ እየ ዝቕይሮም ዘለዉ እዚኦም ስዛት ኣለዎም ኣብዚኦም ሽዑ ብናይ ፖሰሲቭ ገብሮም ኣለዉ ናቱ ናታ እንዳበልኩ ማለት እዩ ስለዚ ፔተር ሃት ኣይነን ኮምፒውተር ፔተር ሃት ኣይነን ኮምፒውተር ዴር ኮምፒውተር ስለዚ ኣይነን ኮምፒውተር ፔተር ሓንቲ ኮምፒውተር ኣላቶ ንብል ኣለና ማለት እዩ ኣብዚ ኸ ዳስ ኢስት ዛይን ኮምፒውተር ዛይነ ናይ ንብል ኢና ምክንያቱ ንሱ ንባዕሉ ከም ኖሚናቲቭ ዘሎ እዚ ስለዚ ዳስ ኢስት ዛይን ኮምፒውተር ንብሎ ማለት እዚኣ ናቱ ኮምፒውተር እያ ንምባል ንጥቀመሉ ኣና ሃት ኣይነ ካሜራ እዚ እውን ኣኩዛቲቭ እዩ ሕጂ ናብ ፖሰሲቭ ክቕይራ ከሎ ዳስ ኢስት ኢረ ካሜራ ምክንያቱ ዲ ካሜራ ስለ ዝኾነ ዳስ ኢስት
إيرا كاميرا نجورا مالتي أنا حنت كاميرا علاتا زنبرة إزيا ناتا كاميرا يا ناي أنا كاميرا يا مالتي أوكي هجي زي بزعبا ناي نموناتي إنا نرزلنا مالتي كابز كاتينا بزعبا ناي أو أكوزاتيف كنتاهي مخون إنا كرمات هجي كم حتو ملك عم تقول بحبار ناس رحنا نخيد بحبار مالتي wir مالتي wir besuchen das Eltern ስለዚህ እንታይ ዘገድሰና ብድሕሪት እንታይ ዓይነት ኣሎ ማስኩሊን ዲ ፊሜኒን ዲ ፕሉራል ዲ ወላስ ኖይትራል እንታይ ኣለና ብድሕሪት ኤልተርን ክልተዮም ስድራይ ማለት እዩ ስድራ ኤልተርን ክልተዮም ስለዚህ ፕሉራል ይኾናሉ ናይ ፕሉራል እንተዳ መፂና እንታይ ወስኑ ከሪኩም ማለት ስለዚህ ናይ ምን ናህናምጾ ናይ ቪር ናይ ቪር ዋንነት ሕጂ እንታይ ዝኾን ኢልና ነር unzere ምክንያቱ ዲ ኤልተርን ስለዝኾኑ ፕሉራል ስለዝኾኑ ዲ ስለዝኾኑ unzere ኤልተርን ንገብሮ ማለት ቪር besuchen unsere ኤልተርን ንገብሮ ማለት እዩ ንሕና ንስድራና ክንበጽሖም ኢና ትኾናላ ማለት እዩ ሳሚ ፍራክት ዳሽ ፋተር ሕጂ ፋተር ንራይ ፋተር እንታይ ዲር ፋተር ኢልና ነርና ማለት እዩ ስለዚህ ሳሚ ኻኒ ሓደ ወዲ ያ ማለት ስለዚህ እንታይ ክኾውኒ ሳሚ ፍራክት ዛይነን ፋተር ፍራክት ዛይነን ፋተር ምክንያቱ ፋተር ዲር ስለዝነበረ እንታይ ክኸውን ዴን ክኸውን አፖሶሲፍካ ዛይነን ፋተር ክኸውን ኣሎ ማለት እዩ ሰላም ዚት ሞርን ዳሽ ኦንክል ሰላም ጽባሕ ኣኳኣ ወይ ሓወባ ኦንኩል ኣብዛ ዓዲ ንሓወቦን ነኮን እዩ ዝውክል ማለት እዩ ስለዚ ሰላም ጽባሕ ንኣኳኣ ወይ ንሓወባ ክትሪኦ እያ እዩ ትግርኛ ዝኾን ዘሎ ስለዚ ኦንክል እንታይ እዩ ተባዕታያዊ ኣኮ ወይ ሓወቦ ማለት እዩ ስለዚ ዲር ስለዝነበረ ሰላም ዚት ሞርገን ልክዕ ከምዚ ኣብ ዘላ ኢኤን ወሲኽና ግን ሰላም ጓል ስለዝኾነ ሰላም ዚት ሞርገን ኢረን ኦንክል ክትከውን እያ ማለት ኢረን ኦንክል ክትከውን እያ ማለት እዩ ክቕፅል ናብዲ ያ ላደት ዳሽ ታንተ ኣይን ሕጂ እዚ ኣይን ላደን ያ ነራታ ቨር እንታይ ትኾናላ ትምቀላላ እንታይ ይበሃሉ እዚኦም ትረንባረን ቨርብን ይበሃሉ ማለት ሕጂ ብዛዕባ ትረንባረን ቨርብን ከዓ ሎሚ ቁርብ ከሪና ብዝበለፀ ግን ኣብ ዝመፅእ ዘሎ ሰሙን ኣስፊሐ ክገልፆ እየ ማለት እዩ ስለዚ ከም ኣብነት ግን ኣብዚ ያላደት ዳሽ ታንተ ኣይን ታንተ እንታይ እያ ዲ ታንተ ኣሞ ወይ ሓትኖ ክኾና ብዶች ቋንቋ ማለት እዩ ስለዚ ዲ ስለዝኾነት ናይ ዲ ድማ እንታይ ኢና ንገብሮ ኣብዚ ከዓ ኤር ስለዝኸውን ዘሎ ናትኩም ንዓኹም ሓትነኹም ንስኹም ንሓትነኹም ዓዲምኩም ማን ዝኾን ደሎ ምሳኻ ዘሎ ክልተ ሰለስተ ሰባት ሓትኖም ዓዲሞም ኣለዉ ከምትሎም ኣለኻ ስለዚ እንታይ ክትከውን እያ ኦይረ ታንተ ኦይረ ታንተ ትኾናላ ማለት እዩ ስለዚ እዚአን ኣገደስቲ እየን ኩላትና ክንፈልጦ ኣለና ምክንያቱ ኩሉ ግዜ ኣብ ንዛረበሉ ግዜ ብዘይዚ ነገራት እዞም ኣርቲክል እዞም ፖሰሲቭ ዝኾነ ነገር ማለት እዩ ብዛዕባ ኣርቲክል ሓፈሻዊ ብዘይቦም ዳርጋ ናይ ክትረዳድኡ ዘለካ ተኽእሎ ውሕድ ስለዝኾነ ብዝተኻለ መጠን እዚ ክነንብቦ ወይ ክንደጋግሞ ይግባእ ማለት እዩ እዚኦም ሕጂ ብኣኮዛቲቭ መልክዕ ናይ ፖሰሲቭ ፕሮኖመን ዝተገልፁ እዮም ማለት እዩ ካብዚ ቀፂለ ከምዛ ክብለኩም ፅናሑ ብዛዕባ ትረንባረ nicht trennbare Verben ክንመፅእ ክንርኢ ኢና ማለት ትረንባረን ቨርብን und nicht trennbare Verben መጀመርታ ትረንባረ እንታይ ማለት እዩ ትረንን ማለት ምፍላይ ማለት እዩ ስለዚ ትረንባረ እንተላኢለ ክፈላለዩ ዝኽእሉ ቨርብ ማለት እዮም nicht trennbare Verb ከዓኒ ክፈላለዩ ዘይክእሉ ቨርበን ማለት ሕጂ ኣብ ናይ ጀርመን ቋንቋ እንታይ ኣለውና ገለገለ ቃላት ወይ ገለገለ ቨርብን እንታይ ኣለዉ ይመቃቐሉ ማለት እዩ ከም ኣብነት አንሩፈን ቅልል ብዝበለት አንሩፈን ሩፈን ምፅዋዕ እዩ ኣን ከዓኒ ከም ሓደ ፕሪፖዚሽን ጌርና ንጥቀመሉ ቃል እዩ ማለት እዩ ስለዚ ክልተ ቃላት ክንሶም ተራኺቦም ሓደ ቨርብ ይፈጥሩ ኣለዉ ግን ከ አንሩፈን እዚኦም ሕጂ ይመቃቐሉ ማለት እዩ ከመይ ዝመቃቐሉ ወይ ኣብ ምንታይ እዮም ዝመቃቐሉ ብስፍሕ ዝበለ ኣብ ዝመፅእ ዘሎ ሰሙን ክገልጾ ክፍትኔ ሕጂ ግን ሓፈሻዊ ንኣብነት ሓደ ዛዝ ክሰርሕ እንከሎ ብኣንሩፈን ich rufe ዝብል እምበር ich anrufe ኣይብልን እየ ich rufe dich an ይብል እምበር ich anrufe dich
ኣይባህልን ማለት እዩ ስለዚ እንታይ ንቀላሉ ich rufe dich an እቲ an ንድሕሪ ተምፅኦ እቲ rufe ኸ ኣብቲ ካልኣይ ፖዚሽን ከምቲ ናይ ቀደም ዝተምሃርና ኣብኡ ይገብሩ ማለት እዩ ከምዚኦም ዓይነት verben እንታይ ይበሃሉ trennbare verben ይበሃሉ ማለት እዩ ሕጂ ከም ኣብነት እንታይ ከነምፅ ኢና ንኣብነት ሕጂ ኣብዚ ብኣብ ዝመፁ ኩሎም verb እንታይ እዮም እዚኦም ሕጂ trennbaren verb እዮም ማለት እዩ ኣብነት abholen abnehmen abholen ማለት ንሓደ ሰብ ብሓደ ቦታ ክተምፅኦ ከለኻ ዝገልጽ verb abnehmen ከዓኒ ናትካ ክብደት ክትቅንስ ከለኻ ማለት እዩ እቲ ትርጉሙ ማለት እዩ ዝኾን ዘሎ ሕጂ ክቕፅለ ankommen anrufen ከም ዝኽሪኦ ፅናሕና ብኣንድ ጅምር ከዓኒ ብምልኦም እንታይ trennbaren verben ማለት እዩ ankommen ማለት ኣብ ሓደ ቦታ arrive ወይ ከዓ ክትበፅሕ ከለኻ anrufen ከዓ ምድዋል ማለት እዩ ትርጉሙ auf die Jumra kullum trennbaren Verben. Zum Beispiel aufstehen. Interessant. Ja? Ich stehe immer um 5 Uhr auf. Ich aufstehe einmal. Aufstehen, kollege stehen. Auf modata nomsom malatiu. Aufhören. Aufhören kann حال نجار كتقارن صخر لها مالتي نعمت. راوكن aufhören قبل كلا هو كتقارن صخر لها aufhören ولا مالتي. ausgehen kann ደገት ከይድን ከለኻ ausgehen zusammen ausgehen ገለገለት ትገብር ከለኻ ማለት እዩ aussteigen ካብ ሓደ ኣውቶቡስ aussteigen ክትገብር ከለኻ ወይ ካኒ ክትወፅእ ወይ ክትወርድን ከለኻ ካብ ኣውቶቡስ ከም ኣብነት ከም መኪና ደሆ ነገር ማለት እዩ aussteigen einkaufen eintreten einsteigen ከም einkaufen ከይድካ ድኳን ነገር ክትገዛላ eintreten ሓደ ነገር ክትኣቱ ከለኻ እዩ einsteigen ከዓኒ ናብ መኪና ዲብ ክትኣቱ ከለኻ ማለት እዩ ዝገልጽ ብዝኾነ ግን እንታይ ዘገድሰኒ ዘሎ እዚኦም እዞም ኣብ ቅድሚት ዘለዉ ኣብ ኣን auf aus ein ዝበሃሉ ዘለዉ ዝመፁ ንሶም እንተዳ ተሓዊሶም verb ኮይኖም እሶም ኩሉ ግዜ trennbaren verb እዮም ማለት እዩ ከም ዝበልኩኹም ብዝበለፀ ኣብ ዝመፅእ ዘሎ ሰሙን ኣብነታት እንዳገበርና ክንሪኦም ክንፍትን ኢና ሎም ግን እቲ ሓፈሻዊ መብርሂ ክህብደል እየ ተወሳኽቲ trennbaren verb ኣለውና mit bringen mitnehmen ሓደ ነገር ክትማልኦም ከለኻ ወይ ክትወስዶ ከለኻ ማለት እዩ herstellen ሓደ product ወይ ሓደ ውፅኢት ክትፍርም ከለኻ herkommen ሓደ ቦታ መፅን ከለኻ እዚኦም ኳ ኩሎም vorhaben ሓደ እንታይ ሓደ ድኾነ ፕሮግራም ወይ መደብ ክህልወካ ከሎ ሻፋስቱን ኣዞ ጅናምነት vorhaben was hast du vor ቴልካስ እንታይ መዲብካ ኣለኻ ማለት እዩ vorbereiten ሓደ ነገር ከተዳሉን ከለኻ vorbereiten vor ka እንታይ ይኑለና trennbaren ማለት እዩ ich bereite etwas vor ንብል ንኣብነት ማለት እዩ su hören su machen su hören ፅኒልካ ምስማዕ su machen ሓደ ነገር ተዓፅዋላ mach das finish okay mach imperativ ዳዕት ሞፅና ግን mach das finisher su ትብል ማለት እዩ ወላ machen Sie bitte das Fenster zu und ክትብል ማለት እዩ ግን su machen እንታይ ይላልና machen ኢለ መወዳእታ እንታይ ምፅለኹ su ምፅለኹ trennbaren verb ስለዝኾነ ማለት እዩ zurück kommen zurück geben zurück kommen ካሓደ ከይድ ካይፍካስ ትምለስ ከለኻ zurück geben ሓደ ነገር ሓደ ሰብ ወሲድካ ትመልሰሉን ከለኻ zurück geben ማለት ዝኻኒ trennbaren verb እዮም ማለት እዩ በከምዚ ድመፁ ኩሎም verb ሕጂ ሓፈሻው ብዙሓት ኣለዉ ብዙሓት እዮም ግን እዚኦም ከም ኩሉ ግዜ ኣብ ዝበዝሕ ግዜ ወይ ኣብዚ ናይ ደረጃ ዓይንስ ብዙሕ ግዜ ንሪኦም ዝበዝሑ እዮም ማለት እዩ በርከም በዓል ኢንቲጌገን ኮመን ኣብነት ኮሚታት ዝበሃሉ ኣለዉ ብዙሓት ግን እዚኦም እቶም ቀንዲ ወይ ብዙሕ ዝረኣዩ ስለ ዝኾኑ እዚኦም ንግዜ ተፈለጥናዮም ፅቡቕ ነገር እዩ ማለት እዩ ካብ ዝቐፂለ nicht trennbaren verben ካሉ nicht trennbaren ብምቆሉ ሕጂ ዝያርዩ bekommen beschreiben ብብላሉ እቲ ሓደ ቃል እዩ ኮመን ሓደ ቃል እዩ bekommen beschreiben ሕጂ እዚኦም ግን ወላ ክልተ ቃል ይኹን ዳእምበር ኣይምቆሉን እዮም ከም ዘለዉ እዮም ዝኾኑ ich bekomme einen brief ሓደ brief መፂኒ ክብል ይኽእል እየ ማለት እዩ ስለዚ bekomme ከም ዘለዉ ወይ ስለዚ ኩሎም ብ ኤ ዝጅምሩ ምስ ዝኾኑ ኩሎም verben ብ ኤ ዝጅምሩ ተዳእ ኮይኖም trennbaren ኣይኮኑን ማለት እዩ imp ዲጅምሩ verben ድማ ብምልኦም trennbaren verb ኣይኮኑን ከም ኣብነት empfehlen ሓደ ከምዚ ምኽሪ ክትብ ከለኻ empfangen ሓደ ነገር ክመፀካ እንከሎ ክትቅበል ከለኻ ማለት እዩ እዚኦም ከም ኣብነት ማለት እዩ እዚኦም ከዓ እንታይ እዮም trennbaren ኣይኮኑን ኣይምቀሉን እዮም ማለት እዩ ከም ዘለዎ ich empfehle
إلك خات جمرمر إيش فعله قال إمب أي ثبلني خام مالتي زيوم زي مقول يوم مالتي إنت لاسن إنت شايدن إنت لاسن هجي لحالة سب كتسناوتو قلقا وكم زكاب حكم نهو صغول لسب إنت لاسن كوين كبير مالتي إنت شايدن هذا وساني كتوسن كلقا مالتي إنت زغا نشترن بارن verbi مالتي إرفارن إرهالتن حال نجر كمتسكا كله إرفارن حال نجر كتفلت كلها إرهالتن كمتسكا كله قبل كلها مالتي سلازي زبلها كلهم تاعم نشترن بارن verben يوم مالتي جشيهن حال نجر حابن كون كله حال نجر كجاتن كله جفينن حال نجر كعوت تسعر كلها مالتي زون جيز بالخانو كلهم تاعم نشترن بارن verben مالتي verbieten كاني حال نقدر كل كلام خمسين أي verboten البجمنا بحفشان verboten حكي كان adjective مالت زخون دولو das ist auch verboten ولانا مالتي سلازي يا verboten كنا Zustand نحل Zustand كستاي خونالو مالتي Zustand passiv خونالو جم زخونه verboten بزحنا نفولتو verbieten ግን እትናቱ verb ይዞን ዘሎ ስለዚህ verbieten ማለት ሓደ ነገር ክትክልክሎን ከለኻ ማለት እዩ vergessen ካኒ ምርሳዕ ክትርስዕን ከለኻ ስለዚህ fer ካኒ ኩሉ ግዜ እንታዮም nicht trennbare verben ኮንሎ ማለት እዩ celebration ሓደ ነገር ከም ቤትሮን አምለት ክሳብርን ከሎ celebration serreisen ካኒ ሓደ ነገር ክቅደድን ከሎ ማለት እዩ serreisen እዚኦም ser ድጅምርካ ብሙሉኦም እንታዮም nicht trennbare verben ማለት እዩ اوكي እዚኦም ሕጂ እዚኦም በቃተም nicht trennbare verb ዝበሃሉ እዚኦም ሕጂ ብዝተኻለ መጠን ክንሽምዶም ይግባእ ማለት እዩ ስለዚ ክሳብታ next woche ቀዳመ ሰንበት ስፍሕ ዝበላ ብዛዕባ እዚአን ሒዘልኩም ዝመጽእ ከም ኣብነታት እንዳገበርኩም ማለት እዩ ብዝተኻለ መጠን ብዘለኩም መወከሲታት መጽሓፍቲ ወይ ኣብ ዝኾነ ኣብ ኢንተርኔት ሰርች ገብሮ ትኹሉ ريكم قرب أمبيكم تتصنعوا بزيادة شعور كرد أنا مقالة مالتي سلازي نايلو معلت مدبي إزين نيران نايلو معلتون قربات حتتات حزلكم متسألهم كم عيو جزاء كالصرحوا يمحتصنوكم مالتي الحتتات كم زناب زي نريين زلنا كم أبنت إيفا تريفت هويتا أبن داش جيش ويستر تخونا الله تاينا خدلينا أبزي بناي Possessiveartikel و possessive pronomen جيرنا نسرحها مالتي نعمل إيفا نتاع قوالها إيفا تريفت هويتا أبن داش جيش فيستر كنتاعم حواتا مالتي حواتا حاجة بلورال سلازغونو إيفا خقوال سلازغونو تاكت كوني زي كم أبنت إيفا تريفت هويتا أبن إيرا جيش فيستر كوني مالتي لازي زين كالله خاني ناي دو ناي فير ناي إير بناي نخبارن جيت بيك ريشنون جيرنا نسرح حيان مالتي لازي زين كم قدمكم أب كومنت تصححكم መልስታትኩም ክሪኦ ደስ ይዝብለኒ ስለዚ ናይ ሎማ ዓልቲ መደበይ እዚያት ነይረን ቁርብ ሓጊዘናኩም ክኾና ተስፋ ይገብር ኣብ ዝመጽእ ሰሙን ብኻልእ ኣርእስቲ ብዛዕባ ናይ verben ብዛዕባ trennbaren und nicht trennbaren verben ብሰፊሑ መጽእ ማለት እዩ ክሳብ ሽዑ ኣብ ዘለኹሞ ሰላም ጥዕና ክኾነልኩም እንዳተመነኹ ሰላም ክነ